ንዓኻ። ስለዚ ክዛረቦ ከሎ እንታይ ኢሉ? ሓደ ሓሳብ ተዛሪቦ። ክኸውን ድማ እዩ፣ ዝኣዘዝኩኻ ዘበለ እንተ ሰሚዕካ፣ ብመንገደይ ከኣ እንተ ተመላለስካ፣ ኣብ ቅድመይ እውን ቅኑዕ እንተ ገበርካ፣ ከምቲ ባርያይ ዳዊት ዝገበሮ ከኣ ትእዛዛተይን ሕጋጋተይን እንተ ሓሎኻ፣ ምሳኻ ክኸውን እየ። ከምቲ ንባርያይ ዳዊት ዝሰራሕኩሉ ንዓኻ ከኣ ጽንዕቲ ቤት ክሰርሓልካ እየ። እስራኤል እውን እንታይ ክገብረካ እየ? ንዓኻ ክህበካ እየ። ስለዚ እግዚኣብሔር እንታይ እዩ ዝብለና? ኩሉ ግዜ ተስፋ ክኣትወልና ከሎ ንሕና ክንገብሮ ዝግባኣና ነገር ከ ኣሎ። እቲ እግዚኣብሔር ዝሃበና ተስፋ ብምንታይ እዩ ዝፍጸም? ናትና መንገዲ ይውስኖ እዩ። እግዚኣብሔር ክትከውን ኢኻ ስለ ዝበለካ ኣይትከውን ኢኻ። እንታይ ይሓትት እዩ? ህይወት ይሓትት እዩ። ጥዑይ ዝኾነ ህይወት፣ ጽሩይ ዝኾነ ኣምላኽ እንታይ ዝገብሮ? ዝፈትዎ ህይወት። ጳውሎስ ክንሪኦ ከለና ኣብ ግብረ ሃዋርያት እንታይ ከም ዝበለ ይነግረና። ንኣግሪጳ ክምልሰሉ ከሎ ኣብ ቅድሚ ሰብን ኣብ ቅድሚ ኣምላኽን እንታ ዘይብሉ ሕልና ሒዘ እንታይ ክገብር ኢሉ ይጽዕር ኣሎ። ንኣምላኽ ጽሩይ ሕልና፣ ንሰባት ከኣ ጽሩይ ሕልና። ንምንታይ? እቲ ናይ እግዚኣብሔር ሓሳብ ኣብ ጽሩይ ነገር ስለ ዝስራሕ። ናይ እግዚኣብሔር ቃል ኣብ ጽሩይ ነገር እዩ ዝፍጸም። ኣብ ድሌትካ ነገር እንዳሃድካ እንታይ ኣይገብርኒ? ኣይፍጸምኒ። ስለዚ የጠንቅቖ ኣሎ። ብመንገድታተይ ኪድ፣ ከምቲ ዳዊት ዝኸዶ። ዳዊት እንታይ ገይሩ እዩ? ስዒብኒ እዩ ብምሉእ ልቡ። ንስኻ ኸ እንታይ ግበር? እንተ ስዒብካኒ ቤት ክሰርሓልካ እየ። ጽንዕቲ ቤት። ንስኻ ትዓርፈላ፣ ኣነ ኸ እንታይ ዝገብረላ? ዝኸብረላ ኢሉ ኣጠንቂቖ ንኣሕያ ማለት እዩ። ስለዚ ሰሎሙን ምስ ሞተ ኣብ ምዕራፍ 12 ከይድና ክንሪኦ ከለና፣ የሮብዓም ናብ ምንታይ ከም ዝኸደ ይነግረና ቃል እግዚኣብሔር። ናብ ግብጺ፣ ናብ ሽሻቅ ዝበሃል ንጉስ ግብጺ ኣብኡ ምስ ተቐመጠ፣ እቲ ህዝቢ እንታይ ደልዩ ሽዑ? ከይዱ ንየሮብዓም ካብ ግብጺ ኣምጺዎ። እግዚኣብሔር ቃል ተውጺእልካ፣ እግዚኣብሔር ቃል ተተዛሪብልካ ይፍጸም እዩ። ዝኽልክሎ የለን። ይፍጸም እዩ። ስለዚ ንየሮብዓም ካልእ ሰብ ተሳኢኑ ድዩ ኣብ ጥቕኦም? ኣይተሳእነን። ኦሬዲ እግዚኣብሔር ግን እንታይ ኢሉ ተዛሪቡ እዩ። የሮብዓም እታ መንግስቲ እታ 10 ነገድ ከም ዝሕዛ እግዚኣብሔር ከም ዝህቦ ተዛሪብዎ እዩ። ስለዚ ከይዶም እንታይ ከም ዝገበርዎ ይነግረና፣ ከም ዘምጽዎ ካብ ግብጺ። ካብ ግብጺ ኣምጺኦም ናብ መን ከይዶም? ናብ ሮብዓም። ስለዚ ንየሮብዓም እንታይ ኢሎሞ? ሰሎሙን ኣቦኻ ኣኽቢድልና እዩ፣ ጸቒጥና እዩ። ስለዚ ንሕና ክንግዛእካ እንተኾይንና ከኣ ኣቕልለልና ኢሎሞ። ሮብዓም እንታይ ይብለና ቃል እግዚኣብሔር? ኪዱ እሞ ድሕሪ ሰለስተ መዓልቲ ተመለሱኒ ኢሎም። ምስቶም ዓበይቲ ሰባት ዝማኸሩ ገዲፉ ምስ መን ከም ዝተማኸረ? ምስቶም ንኣሽቱ። እቶም ዓበይቲ እኮ ብሱላት እዮም። ንሰሎሙን ዝመኽሩ ዝነበሩ ሰባት እዮም። ንዖም ክሓቶም ነይሮም። እዚ ግን ካብ እግዚኣብሔር ተመኺሩ ስለ ዝነበረ እንታይ ከም ዝኾነ ይነግረና? ተወዲኡ ነይሩ። ስለዚ እንታይ ኢሎም ወሶም? እሞ እቶም ዓበይቲ ሓደ ሓሳብ ሂቦም። እግዚኣብሔር ኣምላኽ እንታይ እዩ? እንተተገዚእኩም ጸገም የብሉን። ስለዚ ኣበርቲዑ እንታይ ከም ዝገበረ ይነግርና። ክንሪኦ ከለና ርእይዎ ሕጂ። የሮብዓም ንመን ከም ዝገዝኣ ነታ መንግስቲ። እታ መንግስቲ ኣብ ክንደይ ከም ዝተመቐለት? ኣብ ክልተ። ስለዚ የሮብዓም እንታይ ከም ዝገበረ ይነግረና። ምስ ረኸቦም ንኹሎም ንሮብዓም ነቶም ህዝቢ ብምሉኦም እንታይ ክገብረኩም እዩ ክጽቀጡ ምዃኑ ከም ዝነገሮም ይነግረና ማለት እዩ። ብድሕሩ ሮብዓም፣ የሮብዓም፣ ኦኬ፣ ሮብዓም ምስ የሮብዓም እንታይ ከም ዝኾነ እታ መንግስቲ ኣብ ክልተ ከም ዝተመቐለት ይነግረና። ሰሜናዊት መንግስቲ መን ሒዝዋ? የሮብዓም ሒዝዋ። ደቡባዊት መንግስቲ ኸ መን ሒዝዋ? ሮብዓም። ስለዚ ካብዚኣ እያ ትጅመር እታ ንግስነት ማለት እዩ። ስለዚ ናይ ሮብዓም ህይወት ከይድና ክንሪኦ ከለና ሮብዓም ሓደ ነገር ገብር ጀሚሩ። እቲ ህዝቢ ናብ ምንታይ ከይከይድ? ናብ ሮብዓም ከይከይድ ሓደ መዓልቲ። ናብ ምንታይ ከይከይድ? ናብ ሮብዓም ኢሉ ሓደ ሓሳብ ሓሲቡ፣ መኺሩ። እንታይ እዩ መኺሩ? ምራኽ ኣቐሚጡ። ክልተ ምራኽ። ስለዚ ነቶም ምራኽ እንታይ ኢሉ? ኣብ ቀዳማይ ነገስት ምዕራፍ 12 ከይድና ክንሪኦ ከለና፣ ኦ እስራኤል፣ ካብ ግብጺ ዘውጽኡኻ ኣማልኽቲ መን እዮም? እዚኦም እዮም። ክዓጥን ጀሚሩ፣ ካህናት ክገብር ጀሚሩ፣ መኺሩ። እግዚኣብሔር ኣቐዲሙ እንታይ ኢሉ ተዛሪብዎ ነይሩ? ብመንገድታተይ እንተኸይድካ፣ ብትእዛዛተይ እንተኸይድካ፣ እንታይ ክገብረልካ ኢልዎ? ቤት ክሰርሓልካ እየ፣ ዘይትወድቕ ቤት። ረእይዎ፣ እግዚኣብሔር ዝተዛረበካ ነገር ገዲፍካ፣ ብመንገድታቱ ምኻድ ገዲፍካ ግን ናትካ ምኽሪ ተምጽእ፣ ናትካ ጥበብ፣ ናትካ ታክቲክ። ስለዚ እንታይ ከም ዝገበረ ይነግረና የሮብዓም፣ ምራኽ ከም ዝገበረ። ኣብ ምንታይ ኣቐሚጥዎ እቲ ምራኽ? ኣብ ዳን ዝበሃልን ኣብ ቤቴል ዝበሃልን፣ ኣብ ክልተ ቦታ ኣቐሚጥዎ። ስለዚ እንታይ ክገብር ጀሚሩ? ኣብ 13 ከይድና ክንሪኦ ከለና ባዕሉ ካህን ኮይኑ ክዓጥን ጀሚሩ። ባዕሉ እንዳተንቀሳቐሰ ይፈልጥ እዩ እኮ፣ እስራኤላዊ ክህነት ናይ ካህናት ምዃኑ ይፈልጥ እዩ። ግን ናቱ ምኽሪ ክገብር ጀሚሩ፣ ናቱ ሓሳባት ክገብር ጀሚሩ። እንዳዓጠነ ከሎ እግዚኣብሔር ሓደ ሰብ ሰዲድሉ። ኣታ መሰውኢ እንታይ ክትገብር ኢኻ? ክትፈርስ ኢኻ ኢልዎ። ዮስያስ ዝበሃል ውሉድ ክትስእ እዩ። ንብዘላ ቤት እንታይ ዝገብር? ዘጽሪ። ካብ ዝገርመኩም የሮብዓም ልቡ ፈሊጡ ስለ ዘትረረ ነቲ ነቢ እንታይ ግበርዎ ኢሉ? ሕዝዎ። ክንሳሕ ነይርዎ ምሽ? ሓደ ነገር ክትጅምር ከለኻ እንዳተረረ እዩ ዝኸይድ። ልብኻ እንዳተረርካ ክትከይድ ከለኻ ናብ ዘይተደለየ ነገር፣ ናብ ሕሱር ነገር ኢኻ እንዳተለቐቕካ ትኸይድ። ስለዚ ሓዝዎ ምስ በሎም እንታይ ይብለና ቃል ኣምላኽ? ኢዱ ከም ዝደረቐት፣ ከም ዘላታ። ምስ ተዘርግሐት እንታይ ኮይና ብለና? ደሪቓ፣ ጠጠው ኢላ። ነቲ ናይ ኣምላኽ ሰብ እንታይ ከም ዝገበሮ፣ ከም ዝልመኖ፣ ኢዱ ኸ እንታይ ከም ዝገበረት፣ ከም ዝተመለሰት። ስቲል እውን ክንሳሕ ኣይከኣለን። ዘገርም ነገር ኣብ 14 ከይድካ ክትሪኦ ከለኻ ሓደ ታክቲክ እንደገና ክጥቀም ጀሚሩ። ንሰበይቱ ክዳን ክለውጥ ኢልዋ። ኣብያ ዝበሃል ወዱ ነይሩ። ሓሚሙ ወዱ። ምስ ሓመመ እንታይ ደልዩ? ይሓዊ ድዩ ኣይሓውን? ንዓያ ክሓቶ ደልዩ። ነቲ ቅድሚ ሕጂ እንታይ ዝገበሮ ንጉስ ነቢ ክትነግስ ኢኻ ዝበሎ። ናይ ኣምላኽ ነቢ ምዃኑ ፈሊጡ ኣሎ። ስለዚ ንሰበይቱ እንታይ ኢልዋ? ክዳን ክለውጥ ክኺድ። ካልእ ሰብ ምሰሊ። ሪኢኹሞ እቲ ትረት ልቢ ናበይ ይወስደካ? ንእግዚኣብሔር ኮምፕሊት ክትርስዖ እዩ ዝገብረካ። ንእግዚኣብሔር ፈጺምካ ክትገድፎ እዩ ዝገብረካ። ናትካ ነገራት ኢኻ ክትገብር ትጅምር። ኣሕያ ዓይኑ ደኺሙ ነይሩ። ከምኡ ዝገበረሉ ምኽንያት እንታይ እዩ? የዒንቱ ማህሚነን ደኺመን ስለ ዝነበራ ክርኢ ይክእል እዩ። ዝሰልጦ መሲልዎ። እዮብ እንታይ ኢሉ? ምስ ኣምላኽ ተጻሪሩ ዝሰልጦ ሰብሲ መን እዩ? መን እዩ ዝሰልጦ? ምስ ኣምላኽ ክትጻረር ተጀሚርካ፣ ኣብ ኢሳያስ 40 ከይድካ ክትሪኦ ከለኻ ኣይደክምን ኢልዎ ኣሎ፣ ኣይሕለልን ኢልዎ ኣሎ። ንስኻ ኢኻ ትደክም። ንስኻ ኢኻ ደኺምካ ትኸይድ። ስለዚ እንታይ ኢልዋ? ኣሕያ ኣብታ ኣፍ ደገ ክትኣቱ ከላ፣ እግራ ክትረግጽ ከላ፣ ሰይቲ የሮብዓም እተው ኢልዋ። እተዊ፣ ዱድ ዝብል ነገር ክነግረኪ እየ። እግዚኣብሔር ኣዳልዩልኩም ዘሎ ክነግረኩም እየ ንገዛኹም። እግዚኣብሔር ኣምላኽ ኣብ ቤትኩም ደው ኢሉ ዝሸይን ኩሉ እንታይ ክገብሮ እዩ? ከጽንቶ እዩ። ንዓይ ከቕንኣኒ የሮብዓም ምራኽ ገይሩ እዩ። ናብ ካልኦት ኣማልኽቲ ከይዱ እዩ። ንዓይ ገዲፉ ፍጥረት ኣምሊኹ እዩ። ሮሜ እኮ ከምኡ እዩ ዝብለና፣ ምሽ? ንፍጥረቱ ከነገልግል ተጀሚርና ናብ ሕሱር ነገር ከም ንልቀቕ እዩ ዝነግረና። ወዲ ናብ ወዲ ቅድሚ ምኻድ መጀመርያ ሰብ ፍጥረት እዩ ዘምልኽ። ንኣምላኽ ከም ኣምላኽ ጌርካ ምሓዝ ምቁጻር ክትገድፍ ከለኻ ኢኻ ናብ ዘይተደለየ ሕስራን ትኸይድ። ስለዚ ደው ደው ዝብል ኣብቲ ገዛ እንታይ ክገብር ኢሉ? ከም ዘይተርፍ ገይረ ከጽንታ እየ ነታ ገዛ እዩ። እዚ ቆልዓ ሓሚሙ ዘሎ ጥራይ ብደሓን ክቕበር፣ እቲ ኣብያ ዝበሃል ቆልዓ። ካልእ ኣብ ቤት የሮብዓም እንታይ ይገብርኒ ሰብ? ኣይቅጽልን። የሮብዓም ምስ ደየበ፣ እቲ ዘሕዝነኩም ነገር፣ የሮብዓም ንባዕሉ ከም ኣቦ ዳዊት ፍጹም ኣይነበረን። ክፉእ እዩ ነይሩ እዚ ንጉስ እዚ። እቲ ዘሕዝን ነገር፣ ኣብዚ ናይዚ ንጉስ ግዜ ኣብቲ ምድሪ ሆሞሴክሹዋልስ ነይሮም፣ ግብረ ሰዶማውያን ነይሮም። ግብረ ሰዶም ነይሮም። ኣብታ ኢየሩሳሌም እዩ ዝገዝእ ነይሩ እዚ ንጉስ እዚ። ኣብታ ይሁዳን ኢየሩሳሌም ትበሃል መንግስቲ እዩ ዝገዝእ ነይሩ። ነቲ ቤተ መቕደስ ፈልጦ እዩ። ኣቦታቱ ብኸመይ መንገዲ ከም ዝኸዱ ይፈልጥ እዩ። እንታይ ግን ገይሩ ብለና? ፈጺሙ ካብ እግዚኣብሔር ከም ዝረሓቐ ይነግረና። ኣብቲ እስራኤል ውሽጢ እንታይ ከም ዝነበሩ? ግብረ ሰዶም ከም ዝነበሩ። ስለዚ እግዚኣብሔር እንታይ ከም ዝገበረ? ንንጉስ ሽሻቕ ናይ ግብፂ ኣምፂኡ እንታይ ገይርዎ? ልኢኽዎ። ምስ ለኣኾ ብምሉእ እቲ ሰሎሙን ዘጥረዮ ንብረት ሒዝዎ ከይዱ። እቲ ክቡር ነገር። ስለዚ እታ መንግስቲ ኣብ ክንደይ ተመቒላ? ኣብ ክልተ። ነዚ መንግስቲ፣ ነዚ 10 ነገድ መን እዩ ዝመርሖ ዘሎ? የሮብዓም። ነዚኣ ካብ መን ጀሚርዋ? ሮብዓም። ኣብ ክልቲኡ መንግስቲ ከይና ክንሪኦ ከለና፣ ኣብ ሰሜንን ኣብ ደቡብን 20 20 ነገስታት ነጊሶም። 40 ማለት እዩ። ኣብዛ ሰሜናዊት መንግስቲ ዝነገሱ ብምልኦም እዮም ንኣምላኽ ተጻሪሮም። የሁ ጀሚሩ ነይሩ፣ ኣይተጠንቀቐን ግን። ከይና ክንሪኦ ከለና፣ ኣብ ካልኣይ ነገስት ምዕራፍ 9 10 ከይና ክንሪኦ ከለና ማለት እዩ። ብዛዕባ ናይ የሁ ጽቡቅ ገይሩ እንታይ ኣይገበረን? ኣይተጠንቀቐን። ኩሎም እንታይ ከም ዝገበሩ? ፌል ከም ዝገበሩ። ሓደ ንኣምላኽ ዘስመሮ የለን። ዘሰክሕ ነገራት እንዳገበሩ እዮም ከይዶም። ክንሪኦም ኢና በብሓደ። ኣብዚኣ ኸዓ ክንደይ ነይሮም? 20 ነይሮም። እቶም ሸሞንተ ንኣምላኽ ኣስሚሮሞ፣ እቶም 12 ኸዓ ብናይ እግዚኣብሔር መንገዲ ይከዱ። ኩሎም ኣንጻር ኣምላኽ እዮም ከይዶም። ስለዚ 32 ነገስታት ንኣምላኽ እንታይ ገይሮሞ? ተጻሪሮሞ። ሸሞንተ ጥራይ እዮም ደሓን ነይሮም፣ ካብ 40 ማለት እዩ። ንሪኦም ኣለና እቲ ኣቀማምጦም። ናይ ይሁዳ ብምሎም እዚኦም 20 እዮም፣ ናይ እስራኤል ከዓ ብምሎም እዚኦም 20 እዮም። ጠቕላላ 40 እዮም ማለት እዩ። ስለዚ የሮብዓም ዘቐመጦ ምራኽ እዚ፣ ንእስራኤል ካብ ግብፂ ዘውፅኦ እዚ ኢሉ። እስራኤላውያን ነዚኣ ደጊሞማ ነይሮም እዮም፣ ንዝክሮም ኢና። ሙሴ ምስ ደንጎየ፣ ኣብ 32 ዘፀኣት ደንጉዩ። እቲ ሰብኣይ ካብ ግብፂ ዘውፃና ናበይ ከይዱ? ኣበይ ኣሎ? ደንጉይና። ንዓና ንኸውን እንታይ ንግበር ኢሎም? ኣማልኽቲ ንግበር። ኣብ ዘፀኣት 20 እግዚኣብሔር ኣምላኽ እንታይ ኢልዎም ነይሩ? ኣማልኽቲ ከይገብሩ ኣጠንቂቕዎም ነይሩ። ካልእ ኣምላኽ ከይትሰግድ፣ ካልእ ኣምላኽ ከይተምልኽ። ኣቐዲሙ ተዛሪቦም ነይሩ። ጸኒሖም ድሕሪ 12 ምዕራፍ the same ምራኽ እዮም ገይሮም። እቲ ሓሳብ ከዓ ከምኡ እዮም ዝብሉ። ካብ እስራኤል ዘውፅኡ ኣማልኽቲ እዚኦም እዮም ካብሉ። ኣነ እኮ ኣምላኽ እዛ ዓለም እዚኣስ ከዕውረካ ከሎ ከመይ እዩ? ብዓይንትኻ ርኢኻ፣ ባሕሪ ክምቀር ርኢኻ፣ ማና ክትበልዕ ርኢኻ፣ እግዚኣብሔር ትእምርትን ተኣምራትን ክገብር ርኢኻ። ኣብ ካልኣይ ቆሮንጦስ 4 ከምኡ እዩ ዝብለና። ኣምላኽ እዛ ዓለም እዚኣ ነቶም ዘይኣምኑ ኣዒንቲ ልቦኖም ከም ዘዕውሮም እዩ ዝነግረና። ኣማኒ ኾንካ እውን ከዕውረካ ይኽእል እዩ። ናይ ጀዘቤል ስፒሪት ክንሪኦ ኢና ድሓን ከመይ ገይሩ ኣብ ቸርች ይሰርሕ ከም ዘሎ። ኣማኒ ኾንካ ንባዕሉ እንታይ ክትከውን ትኽእል ኢኻ? ዕውር ካርናል ኮንካ ክትመላለስ፣ ስጋዊ ኮንካ ክትመላለስ ትኽእል ኢኻ። ብዙሓት ኣብ መጽሓፍ ቅዱስ ስጋውያን ከም ዘለዉ ይነግረና እዩ። ሰብ ቆሮንጦስ ስጋውያን ከም ዝነበሩ ጽቡቅ ገይሩ ኣብ ቀዳይ ቆሮንጦስ ምዕራፍ 3 ኣቐሚጥልና ኣሎ። ዕብራውያን ምዕራፍ 5 ገና ጸባ ኢና ንበኩም ዘለና፣ ዓጺም ብለይ ቁልዕነት ክከፋፈሉ ጀሚሮም። ናብቲ ሕሱር ነገር፣ ጎይታ ዝኸፈሎ ነገር ገዲፎም ናብ ካልእ ነገር ክኸዱ ጀሚሮም። ኣምላኽ እዛ ዓለም እዚኣ እግዚኣብሔር ብመንፈሱ ተዘየብርሂልና ኣብ ቤት ኣምላኽ ኮይኑ መሳርሒ እዩ ገብረካ እዩ። ክንሪኦ ኢና ናይ ጀዘቤል ስፒሪት ከመይ ገይሩ ኮንትሮል ገብረካ። እሱ ተሒዝካ ኣይትወፅን ኢኻ፣ ንምንሳሕ ከማን ዕድል የብልካ። መመሊስካ ኢኻ እንዳተረርካ ትኸይድ። ስለዚ እዚ ምራኽ ኣቐሚጥዎ ማለት እዩ። ሓደ ብዳን ኣቐሚጥዎ ኣብ ላዕሊ፣ ነቲ ሓደ ከዓ ቤቴል። ስለዚ እቲ ህዝቢ ኣብ ክልተ ቦታ እንዳኸደ ይዓጥን። እቲ ዘሕዝነኩም ነገር እዚ እሱ ዝገበሮ ምራኽ ነቶም ብድሕሪኡ ዝመፁ 19 ነገስታት ጸልይዎም እዩ። ከምኡ እዩ ዝብለና ቃል ኣምላኽ። ካብ ናይ የሮብዓም ሓጢኣት ኣይተኣለዩ እንዳበለ እዩ ንኩሎም ዝዛረብ። ፈንጢርዎም ንኩሎም፣ ንኩሎም ይሒዝዎም። ካብ ዘሕዝነኩም ነገር ከዓ ኣሞፅን ሆሴን ከይድኩም ከተጽንዑ ከለኹም ብዘመን ኣሞፅ እስራኤላውያን መጺኦም ኣብዚ ስውኡ ነይሮም። ኣብዚ ሰውዮም እንታይ ገብሩ? ዝሙት ገብሩ። ሽዑ ንኣሞፅ እግዚኣብሔር ብኸምኡ ተስይዎ። የሮብዓም ካልኣይ ኣብ ዝነበረሉ ግዜ እዩ ነይሩ ኣሞፅን ሆሴን። ስቲል ንመፈንጠራ ኮይኖም። ባይ ዘ ወይ ደጋጊመ ዝዛረቦ ነገር ኣሎ። ሕጂ ትገብርዎ ትውልዲ ክልክም ይኽእል እዩ። ክልክም ይኽእል እዩ። ብዙሕ ነገር ኣብ ህይወትና ዘባላሹ እሱ እዩ። ወይ ሰባት ዝገበርዎ እዮም ወይ ንሕና ዝገበርና እዩ። ግዜ ኣለና ንሕና። ነቲ ዝነበረ ዘይምእዛዝ ብምእዛዝ ቀይርና ንዝመጽእ ትውልዲ ጥዕና ዘለዎ ነገር ከነጽንሕ ንኽእል ኢና። ዕድል ኣለና ንሕና። ገይሮምና ኢልና ኣይነቑረምርም። ንድሕሪት ኣይንመለስ። ሓሊፉ እዩ እሱ። ኣብ ሕሉፍ ነገር ኣይትተርፍን ኢኻ። ሕሉፍ ነገር መምሃሪ እዮም ክኾኑኻ ዘሎ። ዝተጋገኻዮም ጌጋ ንትምህርቲ እዮም ክኾኑኻ ዘሎ። ትጋገ ትትስእ፣ ፌል ጌርካ ኢኻ። ተሲእካ ግን እንታይ ክትገብር ኣለካ? ነቲ ዝገበርካዮ ነገር ክትገብሮ የብልካን። ብሓድሽ ነገር ትትስእ፣ ብሓድሽ ሓሳብ፣ ብሓድሽ ሓይሊ፣ ብሓድሽ ርድኢት ማለት እዩ። ንቕድሚት ኢኻ ክትከይድ ዘለካ። ገለገለ ሰብ ንድሕሪት እንዳተመለሰ እዩ ቆሪ በቃ ክስቶ ዝገበረኒ። ንቕድሚት ክንከይድ እንታይ ኣለና? ዕድል ኣለና ማለት እዩ። ትሪእዎ ኣለኹም እዚ ቦታ እዚ ስቲል ኣሎ እቲ ቦታ፣ ነዚ እዩ ሰሪሕዎ። ነቲ ውግእ ከይከውን ዝተቃወሞም ንክልቲኦም ኣብ ሮብዓምን ኣብ የሮብዓምን መን እዩ ነይሩ? ሸሚዓ ዝበሃል ነቢይ እዩ ነይሩ። እዚ ካብ ኣምላኽ ስለ ዝተመደበ እታ መንግስቲ እንታይ ክትከውን እያ ኢልዎም? ትምቀል እያ ኢልዎም። ብድሕሩ መን ወዱ ተኪኡ? ናዳብ። ኣብ እስራኤል መን ቀጺሉ? ናዳብ። ናዳብ ወዲ የሮብዓም እዩ። ክንደይ ዓመት ገዚኡ ይብለና? 2 ዓመት። The same ከምቲ ኣቦኡ ዝኸዳ ኸይዱ። ኣካይዳና እንታይ ይገብርዎ እዮም ደቅና ኢልና? ጸልዎም እዩ። እንዳሓመኻ ኣይትሕመ ኣይትብሎም ኢኻ። እንዳሰረቕካ ኣይትስረቕ ኣይትብሎም ኢኻ። ሓይሊ ዋላ የብልካን። ዋላ ንክሰምዑኻ እሶም እንታይ ኣይገብሩን እዮም? ዝእዘዝ ሰብ ክግስጸካን ዘይእዘዝ ሰብ ክግስጸካን ፍልልይ ኣለዎ። ዝእዘዝ ሰብ ክዛረበካ ከሎ እንታይ ትኸውን ኢኻ? ርእስኻ ትርኢ ኢኻ። እንደገና ኣብታ ይሁዳ ኸዓ መን ነጊሱ? ኣብያም ነጊሱ። ኣብያም ከዓ 3 ዓመት ነጊሱ። 3 ዓመት ምስ ነገሰ the same ከም ኣቦኡ የሮብዓም ይኸይዱ። ኣብዚ ግዜ እዚ ንባዕሉ ሆሞሴክሹዋልስ ኣለዉ። ይቕጽሉ እዮም ዘለዉ፣ ኣይተኣለዩ። ኣብታ ምድሪ እንታይ እዩ? ርኽሰት ክኣቱ ጀሚሩ ቀስ እንዳበለ። ብድሕሩ ኣብ እስራኤል መን ከም ዝነገሰ ይነግረና? ባዕሳ። ባዕሳ እዩ ሕጂ ንእንዳ የሮብዓም ቤት ፋንድያ ከም ዝኽስተር ኮስቲርዋ። እግዚኣብሔር ይጽበየካ እዩ። ንናዳብ ወዱን ንየሮብዓም እንታይ ገይርዎም? ተጸቢዎም፣ ኣይተመለሱን። ስለዚ ንመን ኣተንሲእዎ? ንባዕሳ። ከተንስኦ ከሎ ግን ኣብ እንዳ የሮብዓም ጠጠው ኢሉ ዝሸይን ፍጥረት ኣይነበረን። ንኹሉ ይጽርይዎ እግዚኣብሔር። እቲ ቆልዓ ኣብያ ዝበሃል ጥራይ እንታይ ኮይኑ? ተቐቢሩ። ገላትያ 6 እንታይ ዝብለና? እግዚኣብሔር ኣይዕሾን እዩ። ሰብ እንታይ ዝገብር? ነቲ ዝዘርኦ እዩ ዝዓጽድ። ግዜ ኢኻ ትወስድ። ኣብ ዘፍጥረት 20 ኸይድና ክንሪኦ ከለና ኣቢሜሌክ ብንጹህ ልቡ ገይርዎ፣ ምሽ ሓቀይ? ንሳራ ክወስዳ ምስ ደለየ እግዚኣብሔር ከልኪልዎ። ጥዑይ ተኾይኑ ልብኻ እግዚኣብሔር ዋላ ክትጠፍእ ኣይሓድገካን እዩ፣ ኣይገድፈካን እዩ። ጠዋይ ተኾንካ ግን ምስቶም ጠዋያት ጠዋይ እዩ። ቃል ኣምላኽ ከምኡ እዩ ዝብለና። ከምኡ እግዚኣብሔር መዝሙር ዳዊት ከይድና ክንሪኦ ከለና እንዳተጠወኻ እንዳቐነንካ ተኸይድካ ምሳኻ ኸኣ ይቐንን ንሱ፣ ምሳኻ ኸኣ ይጥወ። እንተ ተመሊስካ እታ መስመር እታ ትኽክል ተሒዝካያ ኸኣ ምሳኻ ኸኣ ይኸውን ንሱ። ስለዚ ባዕሳ እንታይ ከም ዝገበረ ነታ ቤት ብሙሉኣ ከም ዘጽረያ ኮሲርዋ ነታ ቤት። እቲ ዘሕዝን ነገር ከ ባዕሳ the same ከም ናይ የሮብዓም መንገዲ እዩ ኸይዱ። እግዚኣብሔር ኣምላኽ ንባዕሳ መጺኡ እንታይ ኢልዎ? ሃናኒ ዝበሃል ነቢ ልኢኹሉ፣ የሁ ዝበሃል፣ የሁ ወዲ ሃናኒ። ንስኻ ኸ ደኣ እንታይ ደኣ ኾንካ ኸኣ ብናይ የሮብዓም መንገዲ ኸይድካ ኢሉ። ስለዚ ንዓኻ ኸኣ ከምኡ ክገብረካ እየ። ጠጠው ኢሉ ወዲ ክሳብ ኣብ ቤትካ ክሳብ ዝሸይን ክሳብ ዘይርከብ ከኣ እንታይ ክገብር እየ ንዓኻ ኸኣ? ከጽረየካ እየ። ከም ናይ የሮብዓም ቤት። ልክዕ 24 ዓመት እዩ ገዚኡ እዚ ንጉስ እዚ። 24 ዓመት ከምቲ የሮብዓምን ናዳብን ዝገበርዎ መንገዲ እዩ ገይሩ። ኣይተመለሰን። እሱ ኣብ እስራኤል ክነግስ ከሎ ኣብ ይሁዳ መን ነጊሱ? ኣሳ ነጊሱ። ኣሳ the best king፣ ንፉዕ እዩ ነይሩ። ክንሪኦ ኢና፣ ድኽመት ነይርዎ ኣብ ገለ ኤርያ። ምስ መጸ እንታይ እዩ ገይሩ መሲልኩም? ብገዝኡ እዩ ምጽራይ ጀሚሩ። ኣዲኡ ዘምጸቶ ኣስታተር ኢዛቤል ተምልኾ ኣምላኽ ማለት እዩ። ካብቲ ቤት እንታይ ገይርዎ? ኣልይዎ። ኣብ ናይ ኣባሓጉኡ ዘመን ዝነበሩ ሆሞሴክሹዋልስ ንዖም እንታይ ገይርዎም? ካብታ ምድሪ ኣልይዎም። ናብ እግዚኣብሔር ኣምላኽ ብምሉእ ልቡ ጠቢቑ። ብምሉእ ልቡ ንኣምላኽ ክደልዮ ጀሚሩ። ከምኡ እንዳበለ ከሎ ረይዎ፣ ናብ ኣምላኽ ክትጠብቁ ክትጅምሩ ከለኹም፣ ናብ ኣምላኽ ክትጽግዑ ክትጅምሩ ከለኹም ጸላኢ ይትስእ እዩ። እግዚኣብሔር ኣምላኽ ግን ምሳኹም እዩ፣ ኣይስዕረኩምን እዩ። እቲ ብክርስቶስ ገይሩ ኩሉ ግዜ ናብ ዓወት ዝመርሓና ኣቦ ጎይታና የሱስ ክርስቶስ። ስለዚ ዜራሕ ዝበሃል ኢትዮጵያዊ መጺዎ፣ ምስ ክንደይ ወተሃደራት፣ ምስ ኣሽሓት ዝኾኑ ወተሃደራት። ኣሳ ሰንቢዱ፣ እንተ ብውሑድ እንተ ብብዙሕ ንስኻ ከተድሕን ትኽእል ኢኻ፣ ሰማይን ምድርን ንስኻ ኢኻ ጌርካዮ ኢሉ ኣሳ። ስለዚ ካብዚ ጭፍራ እዚ እንታይ ግበረና ኢሉ? ኣናግፈና። እግዚኣብሔር ንኢትዮጵያውያን ካብኡ እንታይ ከም ዝገበሮም? ከም ዝሰዓሮም፣ ከም ዘናገፎ። እግዚኣብሔር ምስኡ ነይሩ። እግዚኣብሔር ካባኻ ክእለ ከለኻ ኢኻ ኣብ ኩሉ ኤርያ ደፊት ትኾን፣ ትድፋእ። ኩሉ ይሰልጠካን እዩ። ዝቐንዓካ ነገር የለን። ዘዳግም 28 ጽቡቅ ገይሩ ኣቐሚጥዎ እዩ። ብመጠን ካብ እግዚኣብሔር ዝተኣለኻ፣ ብመጠን ካብ እግዚኣብሔር ዝረሓቅካሉ ግዜ፣ ደጋጊመ እዛረቦ ኣሎ፣ ናይ ክሳራ ዘመን ኢኻ ትነብር፣ ኮለል ኢኻ ትብል። እስራኤላውያን እኮ ኣብ ምድረ በዳ 40 ዓመት ዘኹለሎም ምኽንያት እኮ፣ እቲ ምኽንያት እንታይ ድዩ? ልቦም እኮ ካብ እግዚኣብሔር ርሒቑ። ሓሳብ ኣምላኽ እዮም እኮ ስሒቶም። 11 መዓልቲ ዝወስድ መንገዲ 40 ዓመት ኣኹሊልዎም። 40 ዓመት እዮም ኮሊሎም። ናብ እግዚኣብሔር ክንጠብቅ ከለና ግን እግዚኣብሔር ቀቅድመና ይወጽእ። መልኣኹ እንዳለኣኸ ኣብ ኩሉ ንማንም ዘይተኸፈተ ጌት ይኸፍተልካ። ንቂሮስ ከምኡ ኢልዎ፣ ኣነ ምሳኻ እየ፣ ነገስታት ሕቖ ከፍትሓልካ እየ፣ ቀቅድመኻ ክወጽእ እየ፣ ድንጉር ዘበለ ሰጥ ከብል እየ፣ ማዕጾ ኣስራዚ እንታይ ክገብር እየ፣ ሓሸምሸም ከብል እየ። እሱ ምስኡ ስለ ዝነበረ እቲ ንጉስ ካብ ዝገርመኩም ዝሕዞ ሰብ ኣይተረኸበን ነይሩ። ነዊሕ ኤርያ እዩ ካቨር ገይሩ። ኣሳ ግን እንዳኸደ ከሎ እንታይ ገይሩ? ሓደ መዓልቲ ኣብዚ ንምሃሮ ኣብ ክልተ ኤርያ እዩ። ንገሊኦም እቲ ጽባቐኦምን ድኻሞምን ክንምሃሮ ኢና። ስለዚ ሓደ ግዜ እንታይ ከም ዝገበረ ይነግረና። ንጉስ ኣሶር ምስ መንግስቲ ሶርያ ኪዳን ኣትዩ። ስለዚ ኣሳ እንታይ ገይሩ? ንንጉስ ሶርያ ቤንሃዳድ ንብረት ሰዲድሉ። ምጽጋዕ ተኾይኑ ናብ ኣምላኽ ጽቡቅ ጌርካ እዩ ምጽጋዕ። ስለዚ እንታይ ኢልዎ? ምስ ኣሶር ዝኣተኻዮ ኪዳን እንታይ ግበሮ? ኣፍርሶ። እግዚኣብሔር ከኣ ነቢ ልኢኹሉ ንኣሳ። እንታይ ኢኻ ዝገበርካ ኢሉ። ነቶም ፈጺሞም ልቦም ናብ ዝጽግዑ መታን ከጽንዖምሲ፣ የዒንቲ እግዚኣብሔር ናብ ብዘላ ምድሪ እየን ዝዞራ። ኣብዚ ነገር እዚ ክፉእ ኢኻ ጌርካ ኢሉ። ምሽ ንጉስ ኢትዮጵያ መጺኡ ትማሊ ትማሊ? ምሽ መጺኡ ክስዕረካ መጺኡ? ናባይ ምስ ጠራዕካ እንታይ እየ ጌረ ኣነ ንዓኻ? እንታይ እየ ጌረ? ክትስዕሮም እንደ ጌረካ። ንምንታይ ደኣ እሞ ኣብ ሰብ ተወኪልካ ሕጂ? ኢሳያስ ከምኡ እዩ ዝብለና፣ ኣብ ኣፍንጭኡ እስትንፋሱ ሰብ ኣይትወከሉ። ኣብ ኤርምያስ 17 ኣብ ሰብ ዝውከል ሰብ ርጉም ይኹን። ርጉም። ኣብ ሰብ ዲፐንድ ተጌርካ ሻምብቆ እዩ፣ ክወግኣካ እዩ። ኣብ ኣምላኽ ክትጽጋዕ ተጀሚርካ ኣብ ኣምላኽ ኢኻ ክትጽጋዕ ዘለካ። ናትካ ታክቲክ ከውድቐካ እዩ። ብዙሓት ክንሪኦም ኢና ነገስታት። ብዙሕ ምኽሪ ገይሮም እዮም፣ ብዙሕ ብመንገድታቶም ከይዶም እዮም፣ ክወድቁ ጥራይ ኢኻ ትሪኦም። ዳዊት እሱ ይብልጩ። ኣብ ኣምላኽ ጥራይ ዝጽጋዕ ነይሩ። ጸቢብዎ ከሎ፣ ኣብ ጺቅላግ ትበሃል ዓዲ ነጊረኩም እየ። ሰባት ብእምኒ ክጭፍጭፍዎ እንዳደለዩ ኣብ ኣምላኽ ጸኒዑ ንኣምላኽ ከም ዝሓተቶ እዩ ዝነግረና። ተዋጋኢ እንዲዳ፣ ክዋጋእ እንዲዳ ዝግብኦ፣ ከርክቦም። ሰበይትኻ ወድኻ ተወሲዱ እንታይ ኢኻ ትገብር? ትገብሮ ስጉምቲ መጀመርያ ናትካ ነገር ኢኻ ሃሰስ ትብል ምሽ? ዳዊት ግን ከምኡ ኣይኮነን ገይሩ። እቲ ህዝቢ ብዳርባ እምኒ ክጭፍጭፎ እንዳደለየ ኣብ ኣምላኹ እዩ ጸኒዑ። ከርክቦም፣ ትህበኒ ዲኻ ብኢደይ? እወ ክህበካ እየ፣ ኪድ። ኣብ ካልኣይ ሳሙኤል ምዕራፍ 5 ከይድና ክንሪኦ ከለና፣ ፍልስጤማውያን ከም ዝተቐብአ፣ ከም ዝነገሰ ምስ ረኣይዎ ከርክብዎ እዮም መጺኦም። ንኣምላኽ እዩ ሓቲትዎ፣ ትህበኒ ዲኻ እንደገና? እወ፣ ምሳኻ ኮይነ ክዋጋእ እየ። ኣብ ኢድካ ክህበካ እየ። እስኻ ብድሕሪት እቶ፣ ኣነ ብቕድሚት። ክሰማምዑ ጀሚሮም። ንኸስር እኮ ኣብ ርእስና ክንውከል ከለና ጥራይ እኮ። ካብ ዝገርመኩም ከዓ ትደክም። ብጣዕሚ ኢኻ ትደክም። ከይድካ ከይድካ መወዳእታ ላሕ ይብለካ። ካብ ምስ ኣረካ ምስ ደኸምካ ኣእዳውካ ተልዕል፣ ሕጂ ኣእዳውካ ከተልዕል እዩ ጽቡቕ። ኣነ ደጊመ ነግረኩም ኣለኹ። ንምንታይ እየ ዝደግሞ ዘለኹ እንዴ? ኣብ እግዚኣብሔር ክንውከል ኣለና። ተጀሚርናዮ ኣብኡ ኢና ክንውድእ ዘለና። ኣብ ሰብ ኣይንወከል። እቲ ተጸጊዕናዮ ዘለና ኣምላኽ ሰማይን ምድርን ዝፈጠረ እዩ። ድሌቱ ዝገብር እዩ። ኣይጠፍኦን እዩ፣ ኣይጨንቆን እዩ። ኢድ ሰብ ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ጳውሎስ ኣብ ግብረ ሃዋርያት ምዕራፍ 17 ክዛረብ ከሎ ኢድ ሰብ ኣይምለአሉን እዩ። ባዕሉ እዩ ዝገብር። ባዕሉ እዩ ከዓ ነገራት እንዳኸፈተ እንታይ ዝገብረካ። ስለዚ ኣሳ ከምኡ ከም ዝገበረ ይነግረና፣ ኣብኡ ከም ዝተጋገየ ይነግረና። ዘሕዝን ኣብ መወዳእታ እንዳኣረገ ክኸይድ ከሎ ኣብ ኣእጋሩ ብርቱዕ ሕማም ክሓምም ጀሚሩ። ሕማም ሓሚሙስ ሓኻይም ክደሊ ጀሚሩ። ሓኻይም እኮ ክፍውሱኻ ተኾይኖም እኮ ሓደ ሓደ ግዜ ጌጋ ከምዚ ዝተባላሸወ መድሃኒት ግምት እውን ክህቡኻ እኮ ይኽእሉ እዮም። መሊስካ እውን እኮ ሕማምካ ቀጽል ይኽእል እዩ። እግዚኣብሔር መጺኡ ክፍውሰካ ከሎ ግን ሙሉእ ብሙሉእ ሂል ዝገብሮ፣ ሙሉእ ብሙሉእ እዩ ዘጥዕዮ። ስለዚ ንገለገለ ሰባት ከኣ ኣብ ምእራጉ እንታይ ከም ዝገበሮም፣ ከም ዝገፍዖም ይነግረና ኣብ ዜና መዋዕል። ኣዒንቲ እግዚኣብሔር ናብ ኩላ እየን ዝዘራ፣ ክዕዘባና። ይዕዘበካ እዩ እኮ ሓደ ሓደ ግዜ። ኣብ መን ኢኻ ትውከል? ትፍተን፣ ቸክ ይገብረካ። ክፍትነኩም እዩ። ብጀካ ብሓጢኣት ትፍትነና እዩ። ኣብ ዝጸበበካ ግዜ ሱቕ ይብለካ። ንመን ኢኻ ትደሊ? ንዕኡ ዲኻ ትደሊ? ወይስ ኣብ ሰባት ኢኻ ትጸምእ? ሰባት ንሓንቲ ነገር ክዓብሱለይ እንዳበልካ ዲኻ ትሓትት? ስለዚ ኣብ መንጎ ኣሳን ባዕሳን እንታይ ከም ዝነበረ ኸዓ፣ ውግእ ከም ዝነበረ ኸዓ ይነግረና ቃል እግዚኣብሔር ማለት እዩ። ኦኬ፣ ኤላ ወዲ ባዕሳ እዩ። እቶም ነገስታት ትሕዝዎም ኣለኹም በብሪጋ? ይርዳእኩም ኣሎ? ኦኬ፣ ኤላ ወዲ መን እዩ? ወዲ ባዕሳ እዩ። እዚ ንጉስ እዚ እንታይ ከም ዝነበረ ይነግረና? ሰኽራም። ሃገር እንዳመርሐስ ይሰክር። ዋላ ቀትሪ ኢኻ ሰኺሩ ትረኽቦ ነዚ ንጉስ። ሰኺሩ ይጸንሕ ማለት እዩ። ብድሕሩ መን መጺኡ? ዮሳፋጥ። ዮሳፋጥ ከኣ ንኣምላኽ ዝፈርህ ሰብ እዩ ነይሩ። ወዲ ኣሳ እዩ። ንኣምላኹ እንታይ ከም ዝገበሮ ይነግረና። ብምሉእ ልቡ ከም ዝደለዮ፣ ኣብ እግዚኣብሔር ከኣ እንታይ ከም ዝገበረ? ከም ዝጠበቐ። ስለዚ ኤላ ሰኽራም ከም ዝነበረ ርኢና ኣለና። ዮሳፋጥ ከኣ ንኣምላኽ ከም ዝደለዮ፣ ብምሉእ ልቡ ናብ እግዚኣብሔር እንታይ ከም ዝገበረ? ከም ዝጠበቐ። እግዚኣብሔር ኣብ ኩሉ ቦታ ዓወት ክህቦ ጀሚሩ ንዮሳፋጥ። እቲ ዘገርም ነገር ከ ኣብ ኣሳ ዘመን፣ ኣብ ኣቡ ኣሳ ዝነበሩ ሆሞሴክሹዋልስ መጺኡ እንታይ ክገብሮም ጀሚሩ? ከጽርዮም ጀሚሩ፣ ክኣልዮም ጀሚሩ ንኹሎም። እታ ምድሪ ክትጸሪ ጀሚራ። ንኣምላኽ ዘየኽብር ህዝቢ፣ ባይ ዘ ወይ፣ እዚ ናይ ሆሞሴክሹዋል፣ ናይ ሌዝቢያን ገለ ቀልጢፍካ ንኣምላኽ ቅጽዓኒ ናብ ምባል ደረጃ ኢኻ ትኸይድ። ሓንቲ ሃገር ናብ ከምኡ ደረጃ ተበጺሓ፣ እቲ መቕጻዕቲ እያ ተቃላጥፎ። ይቃላጠፍ። ምኽንያቱ ንኣምላኽ እንታይ ኢኻ ትብሎ ዘለኻ? ንስኻ ዝገበርካዮ ነገር ትኽክል ኣይኮነን፣ ልክዕ ኣይኮነን። ገለገለ ሓጢኣት ኣሎ ቀልጢፉ እንታይ ክገብረካ ዝኽእል? ከፋጥነልካ ዝኽእል። ናይ ገለ ሓጢኣት እንታይ ይገብሮ? ይስዕቦ። ናይ ገለ ኸዓ ጳውሎስ ንጢሞቴዎስ ክዛረብ ከሎ፣ ናይ ገለ ሽዑ ምስ ገበርካያ ዝገሃድ ኣሎ። ናይ ገለ ኸዓ እንታይ ይገብረካ? ቀስ እንዳበለ። ሰባት ኣይርእዩንን እዮም እንዳበልካ ትገብሮ ምሽ? ቀስ ኢሉ ይፍንጀር ሓደ መዓልቲ። ትቕላዕ ማለት። ናይ ገለ ሰብ ከኣ ሓንቲ ሓጢኣት ትገብር ከሎ ኢድካ ፈንጂ ይተሓዝ። ቀልጥፍቲ። ቀልጢፍካ እንታይ ትገብር? ትተሓዝ ማለት እዩ። ስለዚ ዮሳፋጥ ንፉዕ ንጉስ ከም ዝነበረ ክንርኢ ኢና። ብድሕሩ መን መጺኡ? ኣብታ እስራኤል ዘምሪ መጺኡ። እዚ ኸ ክንደይ ዓመት ገዚኡ? 7 መዓልቲ። ኣብታ 7 መዓልቲ እንታይ ገይሩ መሲልኩም? ንንዳ ባዕሳ ገዛ ከምቲ እግዚኣብሔር ዝበሎ ንብምሎም ኣጽኒትዎ። ደው ዝብል ክሳብ ዝሰኣን ኣብቲ ገዛ ኣብ 7 መዓልቲ። ሓደ ሓደ ግዜ እዚ ከምዚ ናይ ምድርና ንሪኦ ነገራት ገለ እግዚኣብሔር ኮንትሮል ዘይገበሮ ድዩ ዝመስለና ኮይኑ? ኣምላኽ እንታይ እዩ፣ እታ ጽዋእ ተመሊኣ መዓልታት እያ ትወስደሉ። ዋላ ኸኽብረካ እታ ጽዋእ ተመሊኣ እንታይ እያ? መዓልታት እያ ትወስደሉ። ትጻረሮ ነርካ ኸ እንድሕር ክትወድቕ ተደልዩ ኸ መዓልታት እያ ትወስደሉ። ዳዊት ክነግስ ንመን ኣዳሊሉ? ንጎልያድ። ናብ እንዳ ንግስነት ክኣቱ መን ክዳሎ ነይርዎ? ጎልያድ ክኣቱ ክዳሎ ነይርዎ። ስለዚ ዘምሪ መፂ እንታይ ከም ዝገበረ፣ ንእንዳ ባዓሳ ቤት ንኤላ ወዱ ሰኺሩ እዩ ጸኒሕዎ። ሰኽራም እዩ ነይሩ ኢለኩም። ሰኺሩ ከሎ መፂ እንታይ ከም ዝገበሮ? ከም ዝቐተሎ። ንብሙሉኦም እንታይ ገይሮም? ኣጽኒቶም። ይኸው ንኢዛቤል መፂ ክቐትላ ከሎ እንታይ ኢላቶ ነይራ? ኣንታ ቀታሊ ጎይቱ ዘምሪ እያ ኢላቶ ነይራ። እቲ ታሪኽ ጸኒሕዋ ኣብቲ ምድሪ እሳ ምስ መጸት። ቅድሚ ኣይ ኮይኑ እቲ ታሪኽ። ስለዚ ብድሕሩ እንታይ ይብለና? ከይድና ክንሪኦ ከለና ቲብኒ ምስ ደየበ፣ ክቐትልዎ ምስ ደለዩ፣ ምስ በዓል ዖምሪ ኮይኖም፣ ህይወቱ እንታይ ከም ዝገበራ፣ ኣብ ቤት ከም ዘቃጸላ። ኣብቲ ገዛ እዩ እንዲድዋ ርእሱ። ድሕሩ መን መጺኡ? ትምኒ። ትምኒን ዖምርን እታ መንግስቲ ኣብ ክልተ ተመቒላ፣ እታ ሰሜናዊት መንግስቲ። ስለዚ እቲ ህዝቢ ንመን ክድግፎ ጀሚሩ? ንዖምሪ ክድግፎ ጀሚሩ። ንዖምሪ እንታይ ክገብሮ ጀሚሩ? ክረድኦ ጀሚሩ። ኣብ መወዳእታ ቲብኒ እንዳተሳዕረ ክመጽእ ጀሚሩ። ድሕሪ 4 ዓመት መን ከም ዝሞተ? ቲብኒ ከም ዝሞተ። ነታ ንግስነት ሙሉእ ብሙሉእ መን ሒዝዋ? ዖምሪ። ዮሳፋጥ ስቲል ይቕጽል ኣሎ። ትሪእዎ ኣለኹም? 25 ዓመት እዩ ገዚኡ። እዞም ነገስታት እዚኦም ኣብ ግዜኡ ክቀያየሩ ከለዉ፣ ዮሳፋጥ ስቲል ኣብ ንግስነቱ ኣሎ። ኣብ እስራኤል ሸውዓተ ነገስታት ክበጽሑ ከለዉ፣ ኣብ ይሁዳ ክንደይ በጺሖም ኣለዉ? ኣርባዕተ። ንምንታይ እዩ ከምኡ ኮይኑ? ኣሳ 41 ዓመት እዩ ገዚኡ። እቲ ዓመታቶም ናይ ገሊኦም ብዙሕ እዩ፣ እቲ ዝገዝእሉ ዘመን። ስለዚ መን ከም ዝመጸ? ኦምሪ። ኦምሪ ነታ ሰማርያ ትበሃል ብ2 ብሩር ታለንት ገዚኡ፣ እንታይ ዝብል ሽም ሂብዋ? ሰማርያ። ናይታ ሰሜናዊት መንግስቲ ሰንተር ከተማ እሳ እያ። ከምቲ ናይ ይሁዳ እስራኤል ዝኾነት ማለት እዩ። ስለዚ ነታ ከተማ እንታይ ከም ዝገበራ? ከም ዝሰርሓ። ኦምሪ ክፉእ ንጉስ እዩ ነይሩ። ኣዝዩ ክፉእ፣ ኣዝዩ ካብ ኣምላኽ ዝረሓቐ ንጉስ ከም ዝነበረ እዩ ቃል ኣምላኽ ዝነግረና። ስለዚ እሱ ምስ ሞተ መን ደይቡ ናብታ ንግስነት? ኣካብ። ኣብዚና ሕጂ ቁሩብ ግዜ ክንርኢ ግዜ ተሊና ማለት እዩ። ስለዚ ኣብ እስራኤል መን ከም ዝነገሰ? ኣካብ። ኣካብ 22 ዓመት እዩ ገዚኡ። ኣብ ቀዳማይ ነገስት ምዕራፍ 16 ኣለና። ዘሕዝነኩም ነገር ብናይ ሮብዓም መንገዲ ምኻድ ንኢስዎሲ ቀሊልዎ እሱ። ንመን ኣምፂዋ መሲልኩም? ንኢዛቤል ኣምፂዋ። ካብ ምንታይ መሬት ኣምፂዋ? ፎኒሽያ ዝበሃሉ ህዝቢ። ፎኒሽያ ማለት እንታይ እዮም? ነጋዶ እዮም ነይሮም። ብንግዲ ዝተፈለጡ ህዝቢ እዮም ነይሮም። ንዓ ኣምፂ እንታይ ሓሲቡ? ምስኦም ንግዲ ምስ ጀመረ ብኩሉ ነገር ክብልፅግ እዩ ሓሲቡ። ነቲ መንፈሳውነት ነገር ክቐትሎ ምዃኑ ይተረድኦ ነይሩ እዚ ንጉስ እዚ። ስለዚ ንኢዛቤል እንታይ ከም ዝገበራ? ከም ዘምፃ። ኢዛቤል ኣቦኣ ኤትባኤል እዩ ዝበሃል ነይሩ። ካህን እዩ ነይሩ። እንታይ ኣምላኽ እያ ተምልኽ እዚኣ መሲልኩም እዛ ኢዛቤል? ባል ዝበሃል ኣምላኽ ተምልኽ። ባል ጥራይ ኣይኮነትን ካ ተምልኽ ነይራ። ኣስታተር ዝበሃል ኣምላኽ ካ ተምልኽ ነይራ። ባልን ኣስታተርን፣ ኤል ዝበሃል ንኣስታተር ከም ዝተመርዓዋ ብድሕሩ መን ከም ዝተወለደ? ባል ከም ዝተወለደ። ባል ማለት ኣምላኽ ማለት እዩ። ጎይታ ማለት እዩ። እታ ኣስታተር እቲ ካልኣይ ኣምላኽ ተምልኾ ካ ብዝሙት እዩ ዝምለኽ። ናይ ሚሊታሪ እቲ ናትካ ምድራዊ ነገር ክብልፅግ ኢልካስ መንፈሳውነት ትቐትሎ ማለት እዩ። በቲ ምድራዊ ነገር ብልፁግ ሃብታም ኮንካ ክትረአ ክትብልሲ ናይ ኣምላኽ ነገር እንታይ ትገብሮ? ትቐትሎ ማለት እዩ። ትገድፎ ናይ እግዚኣብሔር ነገር። ስለዚ ምስ መፀት ተቓዳዲማ ዝገበረቶ እንታይ መሲልኩም? ነቲ ናታ ኣምላኽ ኣምፅያ ኣብ እስራኤል እትያቶ ክትገዝእ ጀሚራ። እስቲል መን ገዛ ኣለዉ ምስኡ? ኣብ ይሁዳ ኸ ዮሳፋጥ ገዛ ኣሎ። ካብ ዝገርመኩም እቲ ናታ መንፈስ ከ ክንሪኦ ኢና። ቀስ ኢሉ እዩ ዝኣትወካ። ቀስ እንዳገበረ እዩ ዝኣትወካ። እሱ ተተንኪፍካ ብጣዕሚ ሓደገኛ ክንሪኦ ኢና። ኢዛቤል ማለት እንታይ ማለት እዩ? ኣብ ገለገለ ቦታ ብናይ እብራይስጥ እቲ ቃል ገለ ሓሳብ ይዛረቡሉ እዮም። ክፍእቲ ወይ ረሳሕ ማለት እዩ። ኣብ ገለገለ ክትሪኦ ከላ ወይ ከዓ ኣበይ ኣሎ እቲ ንጉስ ማለት እዩ። ስለዚ ኢዛቤል እንታይ እያ ነይራ? ዘይኣማኒት እያ ነይራ። ኣክኣብ ግን እንታይ ነይሩ? እስራኤላዊ ንኣምላኽ ዝፈልጥ ሰብ እዩ ነይሩ። ገለገለ ሰብ ብፍላይ ኣብ ናይ ሓዳር ነገር ክትሪኦ ከለኻ ዘይኣማኒ ገለ ትሓስብ ኢኻ። ምስ ሓደ ምዉት ሲ ከመይ ጌርካ ኢኻ ክትነብር? ጎይታ ዘይተቐበለ እንታይ ኢልና ኣሎ እግዚኣብሔር? ምዉት እዩ። ስለዚ እግዚኣብሔር ርኢና ኣለና፣ ዘይኣማኒት እያ ናብ ኣማኒ፣ ናብ እንዳ እስራኤል ቦታ፣ ናብቲ ህያው ኣምላኽ መፅያ። ገለገለ ሰብ ኣሎ ምሽ? ነቲ ሰብ ከምፅኦ ኢልካ ትሓስብ ምሽ? ክልውጦ ኢልካ ትሓስብ። ተዋሒጥካ ኢኻ ትተርፍ። ዋላ ክትመርፅ ተኾንካ ሲ ኣማኒ ብኣማኒ ከማን ሲ ምሽ ሓቀይ? ዝተሓደሰ ኣሎ፣ ዘይተሓደሰ ኣሎ። ዋላ እሱን ኣገዳሲ እዩ እኮ። ዘይተሓደሰ ተኾይኑ እውን እኮ ናብቲ ምድራዊ ነገር እውን ክወስደካ እዩ እኮ። ስለዚ ናይ ኢዛቤል ባህሪ ክንሪኦ ኢና። ካብ ናይ ኣምላኽ መስመር ምስ ኣውፃእካ ከም ዘይትንሳሕ ዝገብር ሓይሊ እዩ። እቲ ናታ መንፈስ ተተንኪፍካ። ብኸመይ ከምኡ ኢልካ ተኢልኩምኒ፣ ኣብ ቀዳማይ ነገስት ምዕራፍ 18 ኤልያስ ትስቢታዊ ኣብ 17 መፂኡ እንታይ ኢሉ? ኣነ ከይተዛረብኩ ኣብዚ ምድሪ እንታይ ኣይገብርኒ? ዝናብ ኣይዘንብን እዩ። ኣብ 18 ከይዱ ክንሪኦ ከለና ምስ ኦብድያ ዝበሃል ኣብ ብዘላ ዓለም ክደልይዎ ጀሚሮም፣ ኣክኣብን ኦብድያን። ኦብድያ እንታይ ይብለና? ንኣምላኽ ዝፈርህ ሰብ እዩ ነይሩ። በቲ ኢዛቤል ነቢያት ትቐትለሉ ዝነበረ፣ ነቢያት ዝሓብእ ዝነበረ እዩ ነይሩ። ስለዚ እግዚኣብሔር ኣምላኽ እንታይ ኢልዎ? ከይድካ ንኣክኣብ ተረኣዮ፣ ሕጂ ዝናብ ከዝንብ ኢልዎ። ከይዱ ንኣክኣብ ምስ ተረኣዮ፣ እቲ ዘሕዝን ነገር እንታይ ከም ዝበሎ ኣክኣብ፣ ንስኻ ዲኻ ንእስራኤል ተዕገርግር ዘለኻ ኢልዎ። ናታ መንፈስ ተተንኪፍካ ኣይትንሳሕን ኢኻ። መሊስካ ኢኻ ትጸንዕ። ኣይትምለስን ኢኻ። እስኻን ገዛኻን ንበዓል እንዳምለኽኩም እምበር ንኣምላኽ እንታይ ትገብሩ ኣለኹም? ኣነ ግን ንኣምላኽ ኣይዕገርገርኩን፣ ናይ ኣምላኽ እየ ኣነ። ኣብ 18 ከይድና ክንሪኦ ኣለና። ኣብ ቀርሜሌስ ዝበሃል ቦታ ኩሎም ቶም ናይ በዓል እንታይ ግበረለ ኢልዎ? ኣክበለ ኢልዎ። ብምሉኦም እዮም ተኣኪቦም፣ ናይ በዓልን ናይ ኣስታተርን ዘምልኹ። ስለዚ ተኣኪቦም ሓደ ነገር ክግበር ተደልዩ። ያህዌ መን እዩ? ናትኩም ዲ ኣምላኽ ናተይ ክብል ጀሚሩ። ኤልያስ ክወዳደር ጀሚሩ። ክወራረዱ ምስ ጀመሩ፣ እቲ ዝገርመኩም ነገር ካብ ሰማይ መሰውእ መፂኡ እንታይ ገይርዎ? በሊዕዎ። ኣክኣብ ስቲል ኣይተነስሐን። ረእይዎ ናታ መንፈስ። ጽቡቅ ጌርኩም ስምዑኒ። ተጻራሪ ኾንካ ኢኻ ትነብር። እግዚኣብሔር ተዛሪብካ ኣይትሰምዕን ኢኻ። ኣይትንሳሕን ኢኻ። ዘሕዝን ነገር ከይዱ ንሰበይቱ እንታይ ኢልዋ? ሪፖርት ይህብዋ። ክሓስብ፣ ሃዲእካ ዋላ ክትሓስብ ኣይገብረካን እዩ ናታ መንፈስ። እንተ ተንኪፍካ፣ ተሒዝካ፣ ሃዲእካ ዋላ ተፈሊኻ፣ ንኣምላኽ ድየ ዝብድሎ ዘለኹ ወይ ኣይብድሎን ኢልካ ክትሓስብ ኣይትክእልን ኢኻ። እሱ ኢልካ ኢኻ ትልቀቕ። ሓዊ ካብ ሰማይ ቀሊል እዩ። የሰንብደካ እዩ እኮ። ሰማያት ተኸፊቱ ንመሰውእ መፂኡ፣ ናይ እግዚኣብሔር ሓዊ መፂኡ ነቲ መሰውእ ክበልዖ ከሎ እኮ ትስንብድ ኢኻ። ርእስኻ ኢኻ ትፍትሽ። ነቢያት ዝቐትል ደም ዝጸምአ መንፈስ እዩ። ናይ ሓቂ ነቢያት ኣጥፊኡ ናይ ሓሶት ዘብዝሕ መንፈስ እዩ እዚ። ናይ ኢዛቤል ተለኣኽቲ ክንደይ ነይሮማ መሲልኩም? 850 ነይሮማ። ናይ እግዚኣብሔር ከዓ ሓደ ተሪፉ። እንታይ እያ ክትገብር ነይራ መሲልኩም? ኣካብ ነቢያት እያ ትደሊ፣ ዝተቐብኡ። ንዖም እያ ትሃድን። ነቶም እግዚኣብሔር ዝጥቀመሎም። ሳሙኤል እዩ ነቲ ናይ ነቢያት ትምህርቲ ጀሚርዎ። ናይ ነቢያት ትምህርቲ ሳሙኤል እዩ ተኣታትይዎ። ነቢያት ይመሃሩ ነይሮም ኣብቲ ግዜ እቲ። እግዚኣብሔር ኣብቲ ምድሪ ናቱ ነቢያት እንዳምፀ ነታ ምድሪ ክፍውሳ ደልዩ። ኣክኣብ ግን ነቢያት ትጸልእ ሰብ ኣምፂኡ ገዛ ኣብቲ ቤቱ። ኣይትምሕረካን እያ። ተረኺባትካ እንታይ እያ ትገብረካ? ትቖርጸካ። ኣብ 19 ከይድና ክንሪኦ ከለና፣ ጽባሕ ንዓኻ ኸ እንታይ ክገብረካ እየ? ከምቶም ንዖም ዝገበርካዮም ክገብረካ እየ ኢላቱ። በዚ ነቢያት ይጸምእ። ከይድና ክንሪኦ ከለና፣ ሄሮዶስ ክንሪኦ ከለና ከምኡ እዩ። ንየሱስ ክረክብ እዩ ተስዩ። ሄሮዶስ እኮ ብዛዕባ ንግስነቱ እዩ ዝሓስብ ነይሩ፣ ምሽ? እቲ መንፈስ ናታ ግን ገዚእዎ፣ ለኺፍዎ። ተራ ሰብ ከ ኣይሃድን እዩ፣ ክነግረኩም። ናይ ጀዛቤል መንፈስ ዝተቆጻጸሮ ሰብ። ካብ ዝገርመኩም፣ ዋላ ቤት ኣምላኽ ኮይኑ ኣታክ ዝግበር ንተራ ሰብ ኣይኮነን። ሓሳብ ኣምላኽ ዝተሓሓዝ ሰብ እዩ ኣታክ ዝገብር። ከተስተውዕል ኣይገብረካን። ፌሚኒዝም እዩ ኸዓ። ሓዳር ዝሃርም ብምኽንያት ፍትሕ ቆልዑ ኸዓ እንታይ ዘግብር? ዋጋ ዘኽፍል እዩ። ሰበይቲ ናይ ሰብኣይ ቦታ ክትሕዝ ዝገብር። ናቦት ንዝክሮ ኢና ምሽ? መጺኡ ምስ በኸየ ይፈልጥ እዩ እኮ። እዚ ንጉስ እዚ መጽሓፍ ቅዱሱ ስለ ዝገደፈ እዩ እኮ። ኣብ ብሉይ ኪዳን ኣብ ዘሌዋውያን ሓደ ሓሳብ ኣሎ፣ ኣብ 25 ከይድና ክንሪኦ ከለና። ማንም ሰብ ርስቱ ንሰብ ክህብ ከም ዘይብሉ። መጺኡ ግን ንናቦት እንታይ ኢልዎ? እዚ ናይ ወይኒ ሃበኒ ኢልዎ። ኣይበካን እዩ ናቦት ኢሉ። ናይ ስድራ እዩ እዚ። ከመይ ገይረ ይረክበካ? መጽሓፉ ዝደርበየ ሰብ እዩ እኮ እዚ ሰብ እዚ። ኣብ ዘዳግም 17 ከይድና ክንሪኦ ከለና እኮ ሓደ ንጉስ ነቲ መጽሓፍ ቅዳሕ ሒዙ ለይትን መዓልትን ከንብቦ ከም ዘለዎ እግዚኣብሔር ነጊሩ። ካብ ኣምላኽ ክትእለ ከለኻ ካልእ ሓይሊ ብሓይሊ ዝጥቀመልካ። ካብ ዝገርመኩም እቲ ዘሕዝን ነገር ምሽ ናይ ስኻ ናይ እስራኤል ንጉስ ኢኻ ኢላቶ። እንታይ ትገብር ኣለኻ? ተስእ ብላዕ። ብሓሶት ከዓ ክውንጅል መዓት እዩ። እቲ ስፒሪት ተተንኪፍካ። ደብዳቤ ጽሒፋ፣ ማሕተም ሲል ጌራቶ። ብናይ መን? ብናይ ኣካብ። ሰባት ኣዳልያ። ናቦቴ ንጹህ ሰብ እዩ። ክልተ ሰባት እንታይ ዝገብሩ? ኣውፁ፣ ዝሕሱ ውዳሉ። ሰባት እዩ ዘለዓዕል ብሓሶት። ንንጹህ ነገር እንታይ ክገብር? ኣታክ ክገብር። እቶም ሰባት ደቂ ቢልያል እዮም ይብለና ቃል ኣምላኽ። ኣብ 21 ቀዳማይ ነገስት ከይድና ክንሪኦ ከለና። ደቂ ቢልያል እዮም ነይሮም፣ ብሓሶት መስኪሮም። ካብ ዝገርመኩም ነገር ናቦቴ ጥራይ ተተቐቲሉ፣ ረእይዎ እቲ ክፍኣታ። ደቁ ነቲ ርስቲ ክወስድዎ እዮም። ምስ ደቁ እያ ጨፍጪፋቶ። ኣብ ካልኣይ ነገስት ምዕራፍ 9 ከይድኩም ረእይዎ። እቲ ደም ናይ ናቦቴ ጥራይ ኣይኮነን ናብ ኣምላኽ ደይቡ፣ ናይ ደቁ ከይተረፈ እዩ። ተሲእካ እንታይ ግበሮ ኢላቶ? ኪድ ሕጂ ውሰዶ። እግዚኣብሔር ከ ኣብ ሰማይ ኣሎ። ርእይዎ። ኤልያስ እኮ ይረኣዮን። እስራኤል ህዝቢ፣ ኣብ እስራኤል ዝነብር ህዝቢ እኮ ኣይረኣዮምን። እዚ ነገር፣ እዚ ታክቲክ እዚ ክሰርሑ ከሎ ኣብ ውሻጠ እያ ሓሲባቶ ምስ ካልእ ሰባት። ኣምላኽ ግን ርእይዎ። ተስእ ኢልዎ ንኤልያስ። ከድካ ርኸቦ ነቲ ሰበይቱ ትድርኾ ሰብኣይ ንሕሱር ነገር ዝተሸጠ፣ ኣብ ቅድመይ ክፉ ነገር ክገብር። ኪድ ኣዛርቦ። ምስ ረኸቦስ፣ ኣንታ ጸላኢ ረኺብካኒ ኢልዎ። ኣየነስሓካን እዩ እኮ ናታ መንፈስ ኢለኩም ተሒዙኩም። ኣይትንስሓን ኢኻ። ንዝምዕዶ እዩ ዝጸልእ እቲ መንፈስ፣ እሱ ተተንኪፍካ። ንዝኣልዮ፣ ንዝሓልየሉ እዩ ዝጸልእ። ኣንታ ከመይ ጌርካ ተሸይጥካ? ኣካብ ትድርኾ ነራ፣ ናብ ሕሱር ነገር ርእሱ ከም ዝሸጠ እዩ ዝነግረና። ስለዚ እግዚኣብሔር እንታይ ክገብረካ ኢልዎ? ክኹስትረካ እዩ ንዓኻን ንቤትካን ኢልዎ። ንሰብኣይ ዜሮ እዩ ዝገብሮ። ንሳ ኣብ ላዕሊ ትዲብ። ንገዛ ክትቆጻጸሮ ትጅምር ንሳ እያ። ቃል ኣምላኽ ግን ከምኡ ኣይኮነን ዝብለና። ናይ ገዛ ርእሲ ሰብኣይ እዩ። ሰበይቲ ክትግዛእ ኣለዋ። በቦታና ተዘይሒዝና፣ ተለኺፍና እቲ መንፈስ ደቅና እዮም ቪክቲም ክኾኑ። ኣብቲ ገዛ ሙሉ መዓልቲ ኢና ክንጨቃጨቕ ንውዕል። ፍቕሪ ይርእዩን እዮም። ብዙሓት ኣመንቲ እዮም ዝፋትሑ ዘለዉ፣ ባይ ዘ ወይ። ብዙሓት። ናታ ስፒሪት ኣብ ዓለም ገዝእ ስለ ዘሎ ቆልዑት ቪክቲም ይኾኑ ኣለዉ። መን እዮም መሲልኩም ንቆልዑ፣ ኣብ ብልሽውና ትረኽቦም ቆልዑ? ኣቦን ኣደን ዘይዕበይዎም ቆልዑ። ወይ ኣደ ወይ ኣቦ ዘዕበዮ ቆልዓ እንታይ ዝኾን? ከፋት እዩ ዝኾን። ካልእ ኣካል እዩ ዝረኽቦ ሽዑ። ንዕኡ ዘባላሹ። ሰይጣን ከምቲ እሱ ዝደልዮ ገይሩ ዲዛይን ገይሩ ዕብዮ ሽዑ። ይጥቀመሉ። ኣተ ቃል እግዚኣብሔር ዝብለና ክንፈልጥ ጽቡቅ እዩ። በቦታና ንሓዝ። ሰብ ናይ እግዚኣብሔር ነገር ክሕዝ ከሎ፣ ናይ እግዚኣብሔር ሓሳብ ተረዲእዎ፣ ብናይ እግዚኣብሔር ክእዘዝ ከሎ እዩ ንርእሱን ንገዝኡን ንደቁን ጥዑም ዝኸውን፣ ሰላም ዝኸውን። ሕጂ እኮ መን እዩ ሓደ ሰብ ይነግረና ነይሩ። እቶም ኣብ ኤውሮጳ ዘለዉ ኣወዳትሲ እተን ኣዋልድ ኣወዳት እንድየን ኮይነን ምእዛዝ የለን እንድዩ። ከም ኣዋልድ ክኾናሎም ስለ ዘይከኣላ ካብ ካልእ ቦታ ካብ በዓል ኤዥያ ካልቸር ባህሊ ዘለዎ ከይዶም ኣንስቲ የምፁ። እንታይ ደኣ እሞ ክገብሩ? ክልተ ርእሲ ኣብ ሓደ ገዛ ክነብር ኣይክእልን። እታ መንፈስ ተለኺፍካ ኣኺልካ እዩ። ክገዝኦ ኢኻ ትብል። ሰብኣይ ከዓ ብባህሪኡ ካብ ክፍቀር ከይድፈር እዩ ዝደሊ። ክትደፍሮ ተጀሚርክን እቲ ንፍቕሪ ዝተዋህበ መንነቱ ናብ መርዚ እዩ ዝቕየር። ብሳይኮሎጂ ከተጽንዖ ከድካ ከላ ከምኡ እዩ ዝብለካ። መርዚ እዩ ዝቕየር። ናብ ምህራም፣ ናብ ምቕታል እውን ክኸይድ ይኽእል እዩ። እንታይ ዝገብር ኢኻ? ወዲ ኣብ ቦትኡ ኮይኑ ከይመርሕ ዝገብር እዩ። ኣካብ ኣብ ሴድያ ኣሎ እኮ። ንሳ እያ ነቲ ገዛ እንታይ ትገብሮ? ተመሓድሮ። ናብ ድሌታ ትጠውዮ። ከም ድሌታ ትገብሮ። ተስእ፣ ብላዕ፣ ኣይትኾሪ። ኣነ ከውህበካ እየ። ነቢያት፣ እግዚኣብሔር ትምህርትን ተኣምራትን ክገብር ከሎ፣ እቲ ሰብኣይ ኮፍ ኢሉ ከሎ፣ ጽባሕ ትብሎ ንኤልያስ፣ ከምቶም ኣማልኽቲ፣ ከምቶም ዝገበርካዮም ንዓኻ ክገብረካ እየ ትብሎ። ኣብቲ ገዛ ኮይና ሙሉእ ብሙሉእ እያ ትነግስ። ሙሉእ ብሙሉእ እያ ነቲ ገዛ ትቆጻጸሮ። እሳ ተተቆጻጺራቶ እቲ ገዛ፣ እቲ ገዛ ካብ ኣምላኽ እንዳረሓቐ እዩ ዝኸይድ። ኣብ ማእከል ዝቕርቅረካ እዩ። ኣብ ማእከል ዝቕርቅር ሓይሊ፣ ወይ ምስ ኣምላኽ ብምሉእ ልብኻ ጠቢቕካ ኣኽቢርካ ከይትከይድ፣ ወይ ከዓ ምስ ዓለም እንዳተሓዋወስካ ክትከይድ ዝገብር ሓይሊ እዩ። ኣብ ማእከል እዩ ዝቕርቅረካ፣ ተተንኪፍካ እቲ መንፈስ። ኣማኒ ኢኻ፣ ኣብ ቤት ኣምላኽ ኣለኻ፣ ግን ክልተ ሓሳብ ኢኻ ትሕዝ። ወይ ንዓለም፣ ወይ ንኣምላኽ ማለት። ተተንኪፍካ እቲ መንፈስ ሓደገኛ እዩ። ጸኒዕካ ጠጠው ክትብል ኣይትክእልን። ብኸመይ ከምኡ ኢልካ ተኢልኩምኒ፣ ኤልያስ ክእክቦም ከሎ፣ ክሳብ መኣስ ኢኹም እንታይ ትገብሩ ኢልዎም? ኣብ ካልእ ቦታ ከይድኩም ክትርእይዎ ከለዎም ክልተ ሓሳብ እዩ ዝብል። ክልተ ሓሳብ። ወይ ናብ ናይ እግዚኣብሔር ሙሉእ ብሙሉእ ተጸግዑ፣ ወይ ከዓ ናብ ምንታይ ኪዱ? ወይ ከዓ ናብ ባል ኪዱ። ዓለምን ፍትወታን ክትሓልፍ ምዃና እዩ ዝነግረና ቃል ኣምላኽ። ያዕቆብ 4 ክዛረብ ከሎ፣ ኣትን ኣመናዝር፣ ንዓለም ምፍታው ንኣምላኽ እንታይ እዩ? ጽልኢ እዩ። ኣብ ማእከል እያ ትቐርቀር ነፍስኻ፣ ጠጠው ትብል፣ ኣይትፈርን ኢኻ፣ ፍረ የብልካን። ምስቲ እግዚኣብሔር ዝረኣየልካ ሓሳብ ኣይትተሓሓዝን ኢኻ። ከመይ ጌርካ ክትተሓዝ ኣብ ክልተ ሓሳብ ከለኻ? እግዚኣብሔር እኮ ጽኑዕ ሰብ እዩ ዝደሊ። ኣብ ያዕቆብ ክነግረና ከሎ፣ ሓደ ዝልቡ እዩ ዝደሊ እግዚኣብሔር። ነቲ ዝኣመኖ፣ ነቲ እግዚኣብሔር ዝበሎ ሒዙ ጠጠው ዝብል። ክልተ ልቢ ሒዝካ፣ ሓንሳእ ብዓለም ክትሽፍት ትደሊ፣ ሓንሳእ ናብ ኣምላኽ ክትመጽእ ትደሊ። ዘመንካ ይብላዕ። ምስ ናይ እግዚኣብሔር ሓሳብ ኣይትተሓዝን ኢኻ። ከምታ እስራኤላውያን ዝሓለፉ ኣብ ምድረ በዳ። መለበሚና እዮም ተዋሂቦም ንሶም። ኮለል ትብል። ምስ ናይ እግዚኣብሔር ሓሳብ ቀልጢፍካ ክትጋጠም ዝግባእካ። እግዚኣብሔር ሙሉእ ብሙሉእ ህይወትካ ከም ክርስቶስ ሽታ ገይሩ ዝሃበ ክሳብ ዘይሰዋእካሉ፣ ምስ መንነቱ ኣየተሓዘካን፣ ምስ ክብሩ የተሓዘካን። ፓጋን ኣይኮንና ነምልኽ፣ ዕንጨይቲ ኣይኮንና ነምልኽ። ኣምላኽ ኢና ነምልኽ። ኣምላኽ ከዓ ክግለጸልካ ከሎ ብሙሉእ ሓይልኻ እዩ። እንዳነጠርካ ኣይኮነን። ብስምዒትካ እንዳገልገልካ ኣይኮነን። ተረዲእካ፣ ርዲት፣ ብናይ ውሽጢ ርዲት ተተሓሒዝካ ምስኡ ጸኒዕካ ክትከይድ ከለኻ እዩ ዝጥቀመልካ ኣምላኽ። ስለዚ እቲ መንፈስ ከምኡ ባህሪ ኣሎ። ኣብ ክልተ ይቐርቅረካ፣ ተለኺፍካ ማለት እዩ። እቲ ዝገርም ነገር ከ፣ ነቲ ዝምዕዶ ናብ ኣምላኽ ክመልሶ ዝደሊ ከም ጸላኢ ገይሩ እዩ ዝርኢ መንፈስ እዩ። እቲ ዘሕዝን ነገር። እንታይ ባህሪ ኣለዎ መሲልኩም? ኣብ ካልኣይ ጢሞቴዎስ እንታይ ዝብል? ኣእዛኖም ኣስሒዎም፣ ንዕኦም ደስ ዝብሎም ዝሰብኮም መምሃራን ክእክቡ እዮም ኢሉ። ኣብቲ መወዳእታ ዘመን፣ እዚ ዘለናዮ ዘመን ማለት እዩ። ንዓኻ ዝጥዕመካ፣ ምስ ሓጢኣትካ ዝወሃድ፣ ዘይግስጸካ፣ ዘየርመካ ኣገልጋሊ ትመርጽ ማለት እዩ። ንመነ መን ጸሊኡ መሲልኩም እዚ መንፈስ እዚ? ንኤልያስ ጸሊእዎ። ክንደይ ግዜ ምዒድዎ ኤልያስ ምሽ? እቲ ዘሕዝነኩም ነገር ከኣ ንሚክያስ ከኣ ደጊምዎ። ኣብ ቀዳማይ ነገስት ምዕራፍ 22። ዮሳፋጥን ኣክኣብን ናበይ ከም ዝኸዱ፣ ናብ ራማት ጊልዓድ ትበሃል ዓዲ ክዋግኡ ምስ ከዱ፣ ብሞኣብ ገይሮም ክኸዱ፣ ሶሪ፣ ብኤዶም ገይሮም ናብ ሞኣብ ክኸዱ ከለዉ፣ ማይ እንታይ ኮይኖም? ስኢኖም ኣብቲ ቦታ። ሶሪ፣ እሱ ምስ ዮራም እዩ። ሶሪ፣ ተጋግ። ስለዚ ናብታ ራማት ጊልዓድ እዮም እንታይ ክገብሩ ከይዶም? ክዋግኡ ከይዶም። ክንደይ ነቢያት ተኣኪቦም? ከባቢ 400 ነቢያት፣ ናይ ሓሶት ነቢያት። ንኣክኣብ እንታይ ይብልዎ እስከ? ክትከይድ ኢኻ፣ ራማት ጊልዓድ እግዚኣብሔር ሂብካ እዩ። ትወርሳ ኢኻ ብልዎ። ክዳኑ የዕርኻ እሱ በቃ፣ እግዚኣብሔር ሂብኒ እዩ ገለ። ዝምዕዶ እኮ ዘይፈቱ። ሞት እዮም እኮ ዘዳልውሉ ዘለዉ ሰብ። እንተ ኸይዱ ክውጋእ እዩ ኣብቲ ኲናት። ክመውት እዩ። ሚክያስ ግን ተረኺቡ። እቲ ዘሕዝን ነገር ከኣ ቲፎዞ እዩ ዘብዝሕ። እቲ ወተሃደር እንዳወሰዶ ንሚክያስ፣ ኩላ ሰብ ሰሚራ እንድያ፣ ንስኻ ከኣ ኣብኣ ስመር። በቃ ከምኣ በል፣ ጽናዕ ኣብኣ። ህያው እግዚኣብሔር ኣምላኽ ምስክረ ኢሉ። እንታይ ነቲ እግዚኣብሔር ዝበለኒ እየ ዝብል። እቲ እግዚኣብሔር ዝተዛረቦ እዩ ዝዛረብ። ዋላ ዋጋ የኽፍለኒ። ምስ መዓዶ እንታይ ኢሉ? ክትወርሳ ኢኻ ኺድ ምስ በሎሲ፣ ኣብ በቃጫጭ ተዛሪቦ። ምሽ ኢለካ፣ እዚ እኮ ንዓይ እንታይ የገብረለይ እዩ? ከመይ ገይሩ ክዛረበካ ጽቡቕ ብጌጋ እንዳኸድካ? ከመይ ጌርካ እንዳተጋገኻ ሰብ ጽቡቕ ክእርመካ ትጸልእ? ኣምላኻዊ ኣይኮነን እዚ። ኣይኮነን። ንጋገ ኢና ዘለና እኮ። ንሓደ ሰብ ኣምጺኻ ክትእርሞ ከለኻ እኮ ነብሪ እዩ ዝቕየር እኮ። ስለዚ ፈተናኩም ኢና ንምዕደኩም ዘለና። ተመለሱ ንብል ዘለና ከይትጠፍኡ እዩ። ህይወትኩም ኣብ መወዳእታ ኣብ ሲኦል ከይትርከብ። ጀሚርኩም ኢኹም እምበር ወዲእኩም ኣይኮንኩም። እቲ ጉዕዞ ጀሚርኩሞ ኢኹም። ገና እዩ ዘሎ። ብዙሓት እዚ መንገዲ እዚ ጀሚርኩሞ ዘለኹም ተመሊሶም እዮም። ገዲፎሞ ከይዶም እዮም። ዴማስ ገዲፍዋ ከይዱ እዩ። ክንምዕደኩም ከለና ጸሊናኩም ኣይኮነን። ከም ኣደ ንደቃ ተጥቡ ኣብ ማእከልኩም ኢና ኔርና ኢሉ። ኣደ ንወዳ እንታይ እያ ትገብር? ክጠፍኣ ትደሊ ድያ? ዝሕሾ ነገር እያ ትህቦ፣ ምሽ? እቲ መንፈስ ተተንኪፍካ ግን ነቲ ካብ ኣምላኽ ዝመጽእ ዝምዕድ ኣካል ከም ጸላኢ ገይሩ ኢንተርፕሬት ገይሩ የርእዮ፣ ተርጒሙ የርእዮ። እዚ ንዓይ ኣይንበየለይን እዩ ጽቡቕ። ኣብ ጌጋ ከሎ እዩ እኮ። ኣይንበየለይን እዩ። በሉ፣ ኣነ ክሳብ ዝመጽእ ሕሱም መግቢ ሃብዎ ኢሉ። እሞ እስኻ ተተመሊስካስ እግዚኣብሔር ብኣይ ኣይተዛረበን ኢሉ። ናብቲ ውግእ ምስ ከዱ ኣብ ቀዳማይ ነገስት ምዕራፍ 22 ክዳኑ ለዊጡ እዩ ኣትዩ። ካብ ዝገርመኩም ብሓደ ግዜ ንመሃር ኢና። ዝወረደት ትውረድ ወተሃደር ተሰደዳሲ ንዑ እያ ረኺባቶ። ብጥዑይ ከማን ኣይተቐበረን። እሱ ዝፈሰሶ ደም ኣመናዝር እየን ተሓጺበን፣ ኣኽላባት እዮም ልሒሶም። ኣብ መወዳእታ እኮ ኣወዳድኣኻ ክኸፍእ መዓት እዩ። እቶም ጻድቃን እዮም ሻይን እንዳገበሩ ዝኸዱ። ኣይረኣዩን ክኾኑ ይኽእሉ እዮም። ብመንገዲ እግዚኣብሔር ዝኸዱ ግን እንዳደመቑ እዮም ዝኸዱ። ቀስ ኢልካ ኢኻ ዝድመቕ። ብሓንሳብ ኣይኮንካን ትነቱ። I don't know እንታይ ዓይነት ዘመን ኢና በጺሕና ዘለና ሕጂ። እግዚኣብሔር ኣምላኽ ጽቡቕ ገይሩ ክጥቀመልካ እንተኾይኑ ከባቢ 14፣ 15 ዓመት የድልየካ። ሃዲእካ ኮፍ ኢልካ ንቓል ኣምላኽ እንዳጽናዕካ፣ እንዳጾምካ፣ እንዳጸለኻ። ጉያ ጉያ ኣይኮነን። ክለኽፈካ እዩ እቲ መንፈስ። ክለኽፈካ እዩ። ኣብ መወዳእታ ናቱ መሳርሒ ኮንካ ኣብ ቤት ኣምላኽ። ኣክኣብ እኮ እስራኤላዊ እዩ። ስለዚ ክንመዓድ ከለና ኣይንነድር። ካብ ብዙሕ መኸርቲ ደሓን ይርከብ እዩ ዝብለና ኣብ ምሳሌ። ብዙሓት ሰባት ክመኽሩኻ ከለዉ ህይወትካ ትድሕን። ኣይትጠፍእን ኢኻ። ሕጂ እኮ ዘመን ተተፈንጭልካ፣ ተተኣሊኻ። ንዓባ ግደፍ ተይልካዮ፣ ኖ፣ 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 ኖ። ንመን ኢኻ እስኻ ከምኡ ትብሎ? ኣነ ብዝብል ኣእምሮ ትዕቢት፣ ብትዕቢት እንታይ ዝገበረ እዩ? ዝመልአ ኢኻ። ኣነ 40 መዓልቲ ይጸውም። ኣነ መናፍስቲ ውፅኤ። ኣነ፣ ኣነ፣ ኣነ ገይረ፣ ሰርሐ፣ ኣነ ጥራይ ዝብል። ንኣምላኽ ከኽብሮ ይደልን እዩ። ተውጻኻ መናፍስቲ እኮ እግዚኣብሔር እዩ ገይርዎ። ሕሙማት ተፈወስካ እኮ እግዚኣብሔር እዩ ገይርዎ። ሄሮዶስ ከም ኣጋጢማቶ እያ። ኣብ ግብረ ሃዋርያት 12 ዘረባ ምስ ተዛረበ፣ ምስ ወደአ፣ እቶም ህዝቢ እንታይ ኢሎም? እዚ ናይ ኣምላኽ እዩ። ንኣምላኽ እንታይ ኣይገበረን ይብለና? ክብሪ ሃበን። ሓሲኹ እዩ ሞይቱ። ብህይወቱ ከሎ። ንሕና ንፈልጥ ሰብ እንታይ እዩ? ምስ ጸንሐ እዩ ዝምሽምሽ። እሱ ግን ሽዑ እዩ መሽሚሹ። ኣምላኽ ይመስገን፣ እታ ግዜና ስለ ዝኣኸለትና ኣብታ ትመጽእ ሰሙን ክንርኢ ኢና እቲ ናታ መንፈስ ገና። ስለዚ ኣሕዋተይ፣ ከይትንክፈና እዚ መንፈስ እዚ። እዚ ተተንኪፍና ናብ ምንታይ ኢና ንኸይድ? ናብ ጥፍኣት፣ ናብ ዕንወት፣ ናብ ውድቀት ኢና ንኸይድ። ብዙሕ ነገር ኢና ንኸስር። ናታ መንፈስ እዩ ንቤተ ክርስቲያን ኣሸጊርዋ ዘሎ። ህድእ ኢልኩም ረእይዋ። ኣጽንዕዋ እታ ሰብ። ኣበይ እያ ነይራ? እንታይ እያ ትሰርሕ ነይራ? ኣብ ኩሉ ኮርነር ህይወትኩም ንሳ ከይተንከፈትኩም ተኸይድኩም ኣብዚ ምድሪ ሓሳብ ኣምላኽ ሰሪሕና ወዲእና ክንከይድ ኢና። ከማን ረጊጽናዮ ጨፍሊቕናዮ ኢና ንኸይድ። ኤልያስ ትስቢታዊ እንታይ ኣይገበረቶን? ናታ ስፒሪት ኣይተንከፎን። ንዓኣን ንዓኣ ዘምልኹን እንታይ ገይርዎም? ሓሪድዎም። ሓደ እዩ እኮ። እቲ ባና ዘሎ ሓይሊ ግን ይብርትዕ ተተጠቂምናሉ ማለት። ናታ መንፈስ ተዘይተንኪፍና፣ ተዘይፈቒድና፣ እቲ ባና ዘሎ ሓይሊ ሓደ ሰብ እዩ እኮ ዝኣክል ንኣምላኽ ብምሉእ ልቡ ተተዓጢቑ። እቲ ናታ መንፈስ ግን እንታይ ዝገብር? ብክልተ ነገር ዝኸፍል እዩ። ቤተክርስትያን ከምኡ እንዳገበረት እያ እንታይ ኮይና? ዝሒላ፣ ሞይታ ዘላ። ሓደ ግዜ ፓስተር ጆን እንዳምሃረና ነዚ መንፈስ እዚ ከነስተውዕለሉ ኣለና፣ ክንርድኦ ኣለና። ካብኡ ተሓሊኻያ ርእስኻ ሰላም ህይወት ኢኻ ትነብር። ምስ ሓሳብ ኣምላኽ ኢኻ ኸኣ ትተሓዝ። ኣምላኽ ይመስገን። ክንጽሊ ኢና፣ ሰዓት ስለ ዝኣኸለ።